ፍቕዲ ስለ ዝሃበኒ ግን ተመስገን ብሎ እምበር ካብ ደቁ ንሱ ንእስ ነይሩ ኣይተረኸበን። በዚኣ ወዲእና። ደቀይ ከዓ ረኺበ፣ ደቀይ ከዓ ኣትዮምለይ። ክልተ በቲ ምስ ሆራ ነይሮም ብሰላም ኣትዮምለይ ከዓ መስገን ኣምላኽ፣ ንኣምላኽ የመስግኖ። ኣመና ተንካፊ ታሪክ እዩ ዘለኪ። ዋላ ንሓይ እውን ኣብ ስምዒት እዩ ትንፀኒሑ። ምክንያቱ ኣብ ሓደ ግዜ መስዋእቲ ናይ ኣቦኡ ፈሊጡ ክንሱ ክልቲኹም ንውሽጢ ጌርኩሞ ንሃገር ኢልኩም ክትቃለሱ። እንኳዕ ግን ብደቅኺ ክሓሰክኻ ብወላ ሓደ እንኳዕ ኣይኮነ። ክቡራት ተኸታተልቲ መደብና፣ ብናጽነት ስለ ዝተኸሓስና፣ እቲ ንደልዮ ዝነበርና ረኺብናስ፣ ታሪኽና ነስተማቕረሉ እዋን ስለ ዝበጽሐ፣ ከነስተማቕሮ ደሊና እምበር፣ ናጽነት ዝሓተተና ዋጋ ገዚፍ እዩ። እቲ ዝኽፈል ከፊልና፣